ناينوغو منقزقا سبورتو مسقبرة كايل عبيت مرتو نايكتلا بوجلة بريزيدنت حسين سلازنبرة نعو مدارة يقبر أما دارو دما كلهم عزيز اللو مسلاتكم زخونن انتخوناقن والا عنداز لقوم نكمرتو وينقروم نعو دما حجي زمارتو زلو نايكتلا صبق ترقوم كوينو كيخونس كونجون هافتامن سلازخونة كم زخونة ينقروم عبو دما بحاد مدابر تلفزيون هبوب مغربي زينا أيو خالي تحزيت زنبرة ليندي عامناي أقرامو سمعت كوينات تريقو انتخونه ግን ካብዞም ተማሃሮ ማእኸል ዝነበረት ሓንቲ ኬንድራ ሓሪቓ ካብኡ ትወፅእ ኣብ ዝቕፅል ድማ ካይል ንክመርፅዎ ለጢፍዎ ዝነበረ ፖስተር ኩሉ ከም ዝተበላሽዎ ይርኢ ኬንድራ ድማ ነዚ ንሳ ከም ዝገበረቶ ትነግሮ ካብኡ ድማ ንዕኡ ስለ ዝተዛረቦ ነገር ከፀርፎ ትጅምር እሞ ንሱ ድማ መሊሱ ይፀርፋ ድሕሪ ንእሽተይ ምጭቕጫቕ ድማ ካይል ናብ ሊንደን ይዘውር ብናቱ ምትላል ዝሓረቐት ሊንዲ ድማ ስቕ ኢላ ኢዱ ትጭብጦ ኣብ ዝቕፅል ድማ ናይ ካይል ኣቦ ሮቦ ሰባት ስለ ዘለዎ ኩነት ክዳኖምን ንዓቶም ዋና ምሽጥር ከም ዝኾነ ይዛረብ ካይል ድማ ብኡሮ ብዙሕ ቃልቦ ስለ ዘይገብረሉ የጨንቆ ብተወሳኺ ድማ መሰጅ ሊኢኹሉ ከብቅዕ ካሊእ ሰብ ይድውለሉ ይወፅእ ናይቲ ገዛ ሰራሕተኛ ዝኾነት ዞላ ኣብ ዓዳ ንዘለዎ ቤተሰባት ስለ ናቶም ንክተልዕሎ ትፍትን እንተኾነ ግን ካይል መሕዘኒ ታሪክ ስለ ዝኾነ ሸለል ይብሎ ኣብ ዝቕፅል መዓልቲ ድማ ካይል ነዚ ምርጫ ክዕወት ይኽእል ካብ ዓርኩ ድማ ንሱ ብምዕዋቱ ኬንድራ ከም ዝሓረቐት ይነግሮ ንሳ እንተሓልፍ ድማ ምስኣ ንምቅርራብን ኣብ ሓደ ዝተዳለወ ምድላው ድማ ናብኡ ንክትመፅእ ይዕድማ ኣብቲ ምድላው ድማ ካይል ንኣፍቃሪቱ ፃዕዳ ዕምበባ ሂባ ንሳ ድማ ትኽክለኛ ዕምበባ ስለ ዘይሃባ ሓሪቓ ካብኡ ትኸይድ ንሳ ድማ ነዚ ዕምበባ ስለ ዘይደለየቶ ናብ ጅቡ ብምእታው ናብ ሊንዲ ብምኻድ ክዕልሉ ይጅምሩ ንሳ ድማ ናብ ማቺቺፖ ክትኸይድ ትደሊ ስለ ዝነበረት ገንዘብ ድማ ስለ ዘድልያ ገንዘብ ንምርካብ ኣብዚ ምድላው ከም መሳሰይ ኮይና ትሰርሕ ኣላ ንእሽተይ ምስ ዕለሉ ድማ ነዚ ቤት ትምህርቲ መፅሄት ክበሃል ብሓባር ፎቶ ንክሰኣሉ ትዕድሞ ካብኡ ድማ ካይል ንሊንዲ ነታ ፃዕዳ ዕምበባ ሂባ ንሳ ድማ እዚ ዕምበባ ይግብአኪ እዩ ዝብል ትርጉም ከም ዘለዎ ትነግሮ ፎቶ ድማ ምስ ተሰኣሉ ካይል ካንድራ ናብኡ ምምፃኣ ይርኢ ካብኡ ድማ ዝቕድሚ ኩሉ ሰብ ንሱ ደልይዋ መሲልዋ ከም ዝመፀት እንዳተዛረበ የዋርዳ ኬንድራ ድማ ናብዚ ዝመፀት ሓደ ዕድል ክትህቦ ምዃና ነቲ ዕድል ድማ ከም ዘበላሽዎ ትነግሮ ካብኡ ድማ ዓይኗ ትኺራ ትሪኦ እሞ ናብ መድምዛዝ ስምዒት ድማ ይስምዖ ካብኡ ድማ ካይል ኣብ ሳዕስዒት ማእኸል ንበዓል ንምዝንጋዕ ይፍትን እንተኾነ ግን ብተደጋጋሚ ናይ ኬንድራ ገጽ ቅጅል ይብሎ ካብዚ ህንፃ ድማ ወፂኡ እንዳኸደ ንዝረኣየ ሰብ ገጹ ብውቃጦ ዝተመልአ መሲሉ ይስምዖ ካብኡ ድማ ናይ ኣቦኡ ሸው ዘላሊባስ ብጥቑ ይሓልፍ ወሲኹ ናብ ጎኑ ዝነበረት ሓንቲ ሰበይቲ ገጻ ናብ ኬንድራ ዝተቐይረ ይመስሎ ኣብ ሰዓት ድማ ይፈዝዝ እሞ መኪኑ የጋጭዋ ኣብ ሰዓት ዋላ እኳ ሕማቕ ስምዒት ተሰምዖ እንተኾነ ግን ዝግበር ገቢሩ ናብ ገዙ ክበፅሕ ይኽእል ካብኡ ድማ ጽቡቕ ኣየር ንምርካብ ክብል ናብ ኣፍ ደገ ይወፅእ እንተኾነ ግን ሃንደበት ኬንድራ ብድሕሪት ትመፅእ እሞ ካብኡ ድማ ትኽክለኛ ኣስማት ከም ዝኾነ ትዛረብ ናይ ካይል ኢድ ምስ ሓዘቶ ድማ ናይ ተኽሊ ቅርፂ ዘለዎ ታቶ ኣብ ኢዱ ይወፅእ ካብኡ ድማ ትረግሞ እሞ ንካይል ሓደ ዓመት ከም እትህቦን ኣብ ሓደ ዓመት ውሽጢ ድማ ንዕኡ ዝፈትዎን ዘፍቅሮን ሰብ ክረክብ ከም ዘለዎ ትነግሮ ሓደ ዓመት ምስ ፀንሐ ድማ ኣብዚ ተኽሊ ዘለዎ ዕምበባታት ከም ዝረግፉ ትነግሮ ኣብ ዓመት ድማ ናይ ፍቕሪ ቃላት ዘይቕበል ተኾይኑ ንዘላለም ከምዚ ኮይኑ ከም ዝቕሪ ትነግሮ ንሳ ምስ ኸደት ድማ ካይል ንባዕሉ ኣብ መስትያት ይሪኦ እሞ ገጹ ድማ ናብ እንስሳ ከም ዝተቐየረን ትርኢ ድንግዝ ኣብ ገጹ በሰላ ታቶን ከምኡውን ሓፂን ኣብ ቆርበቱ ይኣትዎ ኣብ ቅድሚ ዓይኑ እውን ነቶም ተምሃሮ ዝፀረፎም ቃላት ይፀሓፍ ዋይ መድሓኒት ዝኾነት ቆልዓ ንኩሉ ከም ዝተትግበር እሞ ከመይ ዓለም ነይሩ ብዝኾነ ጋይ ሰብስክራይብ ጌርኩም ዲኹም እንታይ ደኣ ትገብሩ ኣለኹም ሰብስክራይብ ግበሩ ጋይስ ካብኡ ድማ ንሳ ምስ ከደት ክዳና ውፅኢን ትርኢ ሙሉእ ነብሱ ቦታቶ ተመሊኡ እዩ ድሕሪ ሒደ ሰዓት ድማ ሮብ ናብ ገዙ ይምለስ ወዱ ካይል ኣብ ፀልማት ተቐሚጡ ምስ ረኣዮ መብራህቲ ይገብርዎን ትብል ካይል ድማ ንዕኡ ደው ንከብሎን ትፍትን ሃንደበት ነዚ መብራህቲ ይሰብርዎ ካብኡ ድማ ሮብ ደንጊፁ ገዙ ናብ ዘስተኻኽለሉ ሆስፒታል ይወስዶ ንሶም ድማ ካይል ጥዑይ ከም ዝኾነን እንተኾነ ግን ገጹ ከስተኻኽልዎ ከም ዘይኽእሉ ይነግርዎም እንተኾነ ግን ሮብ ዝወደአ ወዲኡ ገጹ ንምቕያር ዝኽእሉ ተኾይኖም ይሓቶም ካይል ድማ ኣቦ ዝሓስቦ ዘሎ ስለ ናቱ ጥራሕ እንዳሓሰበ ምዃኑ ኣብ ዝፈለጠሉ ሰዓት ካብኡ ይወፅእ ኣብ ዝቕፅል ድማ ሮብ ንካይል ኣብ ከተማ ዝረሓቐ ንብዕቱ ክነብር ዝኽእል ሓደ ገዛ ተኻርዩ ናብኡ ይወስዶ ካብኡ ድማ ቻው ኢልዎ ምስ ከደ ተመሊሱ እውን ኣይመፀን ካብኡ ድማ ካይል ሕጂ ሓቢራቱ ምስ ዘላ ዞላ ካብ ንግጋር ወፃኢ ካሊእ ምርጫ ኣይነበሮን ንመማህርቱ ድማ ን4 ወርሒ ዝኣክል ናብ ወልፊ መሐከሚ ቦታ ከም ዝኸደ እዩ ተነጊርዎም ግዜታት ድማ ምስ ሓለፉ ግን እዚ ነገር ክጠራጠሩ ጅምሩ ንሶም ድማ ሕጂ ኣብ ቤት ማእሰርቲ ክህሉ ከም ዝኽእል ይግምቱ
بخالي قز كايل دما سبورت بمسراحن انترنت بمتقامن بوزو يحلفو كوان تخونه جن چنقات ازيت قعونه بره كابو توساخ دمان ابو نكمز تحاتو كوا جن كلتا غزا كمز مز نغيرو كمز كمز خالي نغرو እዚ ክሊማታን ዋትን እንትቀያየር ድማ ኣብ ኢዱ ዘለዉ ኳተውን ከምኡ ይቀያየር ሓደ መዓልቲ ዊል ዝተባሃለ ምርኣይ ዝተሰኣውነ ሰብ ናቡ ይመጽእ እዚ ሰብ ድማ ሕጂ መምህር እንትኸውን ንካይል ድማ ንከምህሮ ብትምህርቲ ድማ ንድሕሪት ከይቐሪ ተባሂሉ እዩ ድማ ተላኢኹ ኣብ ዝቐፅል መዓልቲ ድማ ንኣቦኡ ምስ ደወለሉ ምርኣይ ዝተሰኣነ መምህር ስለ ዝቆፀረሉ ድማ ሓሪቑ ይዛረቦ እሞ እንተኾነ ግን ዊል ዋላ ነዚ ተሰምዐ በዚ ኣይተረበሸን ነይሩ ኣብታ ምሽት ድማ ካይል ናይ ኣቦኡ ሸው ይሪኦ ውሽጡ ድማ ካይል በኣቦኡ ምክንያት ተጎዲኡ እዩ ካብኡ ድማ ንዞላ ስለ ደቃ ይሓታሞ ንደቃ ዘለዋ ፍቅሪ ድማ ኣዝዩ የቕንኦ ኣቦኡ ቅድሚ ሕጂ ንራኸብ ኢልዎ ስለ ዝነበረ ነቲ ርክቦም ንምቁራፅ ደው ኢሉ መልእኽቲ ይገድፈሉ ወሲኹ ድማ ንኣቦኡ ምውሳኡ ኣብዚ ደው ከብል ከም ዘለዎ ይነግሮ ካብ ዝሰምዖ ነገራት ንምርሓቕ እንትብል ካይል ንብሕቱ ብሞተር ሳይክል ናብ ከተማ ይኣቱ ንነዊሕ ሰዓታት ድማ ብቅልጣፈ ዝተመልኡ እዩ ዝገንሕ ነይሩ ኣብ መጨረሻ ድማ ኩሎም ነናቶም ማስ ገይሮም ዝኣትውሉ ሓደ ፓርቲ ይርኢ ንሱ ድማ ማስ ዝገበረ ስለ ዝመስል ናብኡ ንምእታው ኣይከበዶን ንኬንድራ ድማ ኣቡ ስለ ዝረኸባ ነዚ ርግማ ደው ንክተብለሉ ይልምና እንተኾነ ግን ኣይኸውንን ኢላ ካብቶም ሰባት ማእኸል ትጠፍእ ካይል ድማ ኣብዚ ፓርቲ እንዳዘረ እንዳሃለወ ኣፍቃሪቱ ምስ ዓርኩ እንዳተሰዓመት ይሪኣ ንዑ ንምሕጓስ ድማ ከቢድ ስለ ዝነበረ ሕጂ ካይል ብምኻዱ ሕጉስቲ ከም ዝኾነ ትዛረብ በዚ ዝሓረቐ ካይል ድማ ነቲ ዲኮር ይሃርሞ ኣብኡ ድማ ሊንያ ስለ ዝነበረት ንክትንቀቕ ትነግሮ ካብኡ ድማ ናይ ካይል ኣፍቃሪቱ ምስ ካሊእ ወዲ ብምርኣያ ንሳ እውን ንካይል ሓዘን ተሰሚዕዋ እዩ እንተኾነ ግን ሕጂ ትዕሉ ዘላ ካይል ከም ዝኾነ ብዘይ ምፍላጣ ዋላ እኳ ካይል ስሕተታት ተሰርሐ ንሰባት እውን ተተፃረፈ ግን ድማ ተኸቢሩ ከም ዝነበረ ትዛረቦ ኣብ ዝቐፅል መዓልቲ ድማ ካይል ካብ ድቃሱ እንትትስእ እዚ ምርኣይ ዝተሰኣኖ ዊል ዳርት እንትፃወት ይርኢ እሞ ይገርሞ ካይል ድማ ሕጂ እውን ክመሃር ስለ ዘይደሊ ስለ ህይወት ታሪኮም እንዳተዘራረቡ ግዞም ይሕልፍዎ ዊል ድማ ኣብ ቤት ትምህርቲ እንዳሃለወ ዓይንቱ ምሳኣነ እውን ንዑ ትኾነ ሰበይቲ ምድላይ ከም ዘይቋርጾ ይነግሮ በዘን ቃላት ድማ ተላዓይሉ ካይል ኣብ ሶሻል ሚድያ ንዑ ትኾነ ሰበይቲ ምድላዩ ይቕፅል ኣብ ሰዓት ድማ ቅድማ ዋርሕ ተሳኢሎሞ ዝነበሩ ፎቶ ይርኢ ስለ ንሳ ምሕሳብ ድማ ደው ከብል ከም ዘይከኣለ ኣብ ዝተረድአሉ ሰዓት ናብ ሊንዳ ገዛ ብምኻድ ኣብ ቀረባኣ ኮይኑ ብመስኮት ምክትታል ይጅምር ካብኡ ድማ ናብ ገዛ ምስ ተመለሰ ምስ ዊል እንተዕልሉ ዋላ እኳ ምርኣይ ዝተሰኣነ ተኾነ ዊል ጽቡቕ ክዳን ምኽዳን ዘለዎ ጥቕሚ ይነግሮ ካብኡ ድማ ጽቡቕ ክዳን ዝኽደን ንሰባት ክሪእዎ ከይኾነስ ንባዕሉ ጽቡቕ ተኸዲኑ ክሪኦ ስለ ዝደሊ ከም ዝኾነ ይዛረቦ ካብኡ ድማ ካይል ኣብ ሶሻል ሚድያ ዘለዎ ናቱ ኣካውንት ክሪኦ ይጅምር ኣብ ኣካውንቱ ዘለዉ ፎቶታት ድማ ንሱ ክሪኦም ዘይደልየሉ ምኽንያት ዝተሰኣሉ ምዃኑ ኣብ ዝተዓዘበሉ ሰዓት ንባዕሉ ንምቕያር ይሓስብ ካብኡ ብተወሳኺ ድማ ኣብ ፕሮፋይል ዝነበሩ ጽሑፋት እውን ካብ ፀርፊ ዘይነኣሱ እዮም ነይሮም ካብኡ ድማ ናቱ ኣተሓሳስባ ስለ ዘጽልኡ ካይል ኣብ መጨረሻ ኣካውንቱ የጥፍኦ ኣብ ዝቐፅል መዓልቲ ድማ ካይል ናብ ከተማ እንዳኸደ ንሊድያ ምርኣይ መዓልታዊ ስራሕ ይገብሮ ምስ ዊልን ዞላን ኮፍ ኢሎም ኣብ ዘልዕሉ ሰዓት ድማ ሓንቲ ሰበይቲ ከም ዘፍቀረን እንትነግሮም ሕጂ ጽቡቕ ለውጢ ከም ዘምጽእ ይነግርዎ ናብ ላዕሊ ዛስካላ ድማ ብምውፃእ ጎልፍ ብምጽዋት ግዚኦም ይሕልፍዎ ሓደ ምሸት ድማ ካይል ሊንዲ ካብ ገዛ እንትወፅእ ይሪኣ ዝወፀትሉ ምክንያት ድማ ኣቦኣ ኣብ ገዛ ስለ ዘይረኸበቱ እዩ ነይሩ ተኸታቲላቶ ምስ ከደት ድማ ሊንድያ ንኣቦኣ ኣብ ሓደ ሕማቕ ቦታ ትረኽቦ እንተኾነ ግን ካሊእ ሰብ ሽጉጡ ተኺሉሉ እዩ ነይሩ ነዚ ዝገበረሉ ድማ ኣቦኣ ተለቂሑ ስለ ዝነበረ ነዚ ንምምላስ ከም ዝነበረ ንሪኦ ካይል ድማ ናብ ማእኸሎም ብምእታው ነቲ ሽጉጥ ዝሓዘ ሰብኣይ ይምንጥሉ እዚ ድማ ናይ ሊንድያ ኣቦኣ ንክሕባእ ዝሕግዞ እዩ ነይሩ እንተኾነ ግን ሊንድያ ደፍዮ ውድቓ ካብኡ ድማ ካይል ንባዕላ ስሒታ ስለ ዝነበረት ሊንድያ ካብ ዘወረቐትሉ ከይዱ ተስኣ ንዓኣ ናብ ገዛ ምሳብዛሓ ግን ናይ ተኹሲ ድምፂ ይሰምዕ ናብኡ ድማ ምስ ተመለሰ ንሓደ መዕወን ሓሽሸይ ሰብ ኣቦኣ ከም ዝቆተሎ ይርኢ ነቲ ሓደ ድማ ከም ዝቆትሎ ምስ ኣፈራርሑ ካብኡ ሃዲሙ ይምልጥ ካብኡ ድማ ካይል መፂኡ ንኣቦኣ ሽጉጥ ብምምንጣል ፎቶ ይስእሎ ነዚ ዝገበረሉ ድማ ንፖሊስ ክህቦ ከይኾነስ ንሊንድያ ንክሕልዋ ንክፈቕደሉ ይነግሮ ኣብ ዝቐፅል መዓልቲ ድማ ሊንድያ ብኣቦኣ ተመሪሓ ናብ ካይል መንበሪ ገዛ ትመጽእ ካብኡ ድማ ናታ ህይወት ከምዚ ብምብልሻዩ ተሓርቀሉ
ናይዚ ገዛ በዓል ዋና ድማ ንምርኣይ ተሓትት እሞ እንተኾነ ግን ካየል ንክወፅእ ድፍረት ኣይነበሮን። ዞላ ድማ ንዕኡ ትኽክለኛ ሽሙ ቅድሚ ምጥቃማ ሃንተር ዝብል ሽም ትጥቀም። ሶሻል ሚድያ ድማ ንሱ ከፊቱ እንትርኢ ሊንድያ ሕጂ ኣብ ሲኦል ከም ዘላ ከም ዝፀሓፈት ይርኢ። ምሸት ድማ ካየል ማስ ገቢሩ ንሊንድያ ምግቢ ይወስደላ። እንተኾነ ግን ሊንድያ ነዚ በር ንምኽፋት ግን ፈቃደኛ ኣይነበረትን። ተስፋ ዘይቆረፀ ካየል ድማ ዝተፈላለዩ ክቡራት ነገራት እንዳገዝእ ኣብ በራ ይቐምጠላ። እንተኾነ ግን ንሊንድያ እዚ ዝኾነ ጥቕሚ ኣይነበሮን። ኣብ ዝቕፅል ካየል ንዞላ ክቡር ንብረት ገዚኣትሉ ክትመፅእ ኣብ ዝሓተታ ሰዓት ዞላ ድማ ሕጂ እዚ ዝገዝአላ ዘሎ ከም ናይ ቀደም ኣፍቃሪቱ ከም ዝኾነን ግን ድማ ነዚ ገዲፉ ናይ ሊንድያ መንነት ተረዲኡ ንዓ ንክግደሰላ ተሓቶ። ካብኡ ድማ ካየል ሕጂ ናብ ሊንድያ ብምኻድ ንዓርካ እንትዕልላ ይሰምዕ። ኣብ ሰዓት ድማ ብሂወታ ዝናፍቆቶም ነገራት እያ ትዛረብ ዝነበረት። ሃንደበት ድማ ድምፁ ሰሚዓ ናብኡ ትመፅእ። ካብኡ ድማ ማስ ዝገበረሉ ምክንያት እንታይ ከም ዝኾነን ንሳ ድማ ኣብዚ ሕጂ ንምንታይ ከም ዘላ ተሓቶ። ንሱ ድማ ሕጂ ኣቦኣ ንዓ ስለ ዝፈትዋ ሕጂ ንዓ ንምሕላውን ትብል ከም ዝለኣኻ ይነግራ። ካብኡ ድማ ሊንድያ ተረጋጊዓ ነቲ ዝመፃላ ጊፍት ትቕበሎ። ካብኡ ድማ ካየል ሕጂ ዝስምዖ ዘሎ ስምዒት ኩሉ ኣብ ወረቐት ክፅሕፍ ይጅምር። ናብ ሶሻል ሚድያ ኣትዩ ድማ ድሕሪ ናታ ፕሮፋይል ምዕዛቡ ዕምበባ ከም እትፈቱ ይርዳእ። ካብኡ ድማ ናብ ናይ ገዛ ማስካላ መጠረሻ በመደያብ ዕምበባ መቐመጢ ገዛ ንምስራሕ ይሓስብ። ካብኡ ድማ ነዚ ንክገብር ሳምንታት ዝወስድ እንትኸውን ብተወሳኺ ድማ ሕጂ ሊንድያ ካብ ገዛ ክትወፅእ ስለ ዝጀመረት ንሳ ከይረኣይቱ ንምስራሕ ክትንቅቕ ነይርዎ። ናይ ክሪስማስ በዓል ድማ ኣብ ዝበፅሕሉ ሰዓት እዚ ገዛ ካየል ብዲምላይት የማዕርጎ። ሓደ መዓልቲ ድማ ካየል ቴሌቪዥን እንዳረኣየ እንዳሃለወ ሊንድያ ናብኡ ትመፅእ። እንዳዕለሉ ድማ እንዳሃለው ንሱ ገጽ ከርኢ ኣይደለየን ነይሩ። ስላብ ቲቪ ዝረአ ዘሎ ሾው ድማ ክዘራረቡ ይጅምሩ። ካየል ሕጂ ድማ ንሱ ዝመሃሮ ትምህርቲ ሓቢራቶ ንክትመሃር ኣብ ዝሓተታ ሰዓት ፈቃደኛ ትኸውን። እዚ ድማ ኣብ መጨረሻ ንባዕሉ ንከሪኣ ምክንያት ይኾነ እሞ ንሱ ድማ ገጹ ተሪኣ ብዘገርም መልክዑ ሊንድያ ኣይፈረሐትንን ኣይደንገፀትን ነይራ። ካብዚ ዝገደደ ሪኣ ድማ ከም እትፈልጥ ትዛረቦ። ኣብ ዝቕፅል መዓልቲ ድማ ኣብ ሓጎስ ዘሎ ካየል ናብ ዊል ከይዱ ካብ ድቃሲ ተስኦ እሞ ካብ ሕጂ ድማ መጽናዕቱ ከም ዝቕፅል ይነግሮ። እንደሆነ ግን ንነዊሕ እዋን እንዳጽንዐ ከም ዝነበረ ንምምሳል እዩ ደልዩ ነይሩ። ካብኡ ብተወሳኺ ድማ ካየል ንዑ ጎበዝ ተማሃሪ ኣምሲሉ ንከሪኦ ድማ ይሓቶ። እንደሆነ ግን ንዊል እዚ ኣዝዩ ከቢድ እዩ ነይሩ። ካብኡ ድማ ናብ ዞላ ብምኻድ ንጓል ኣንስተይቲ ናብ ኢዱ ዘእትወሉ ሜላ ሓታ እሞ ንሳ ድማ ትኽክለኛ መንነቱ ንከሪኣ ትነግሮ። ካብኡ ድማ ካየል ንሊንድያ ናብቲ ዝሰርሖ መቐመጢ ዕምበባ ይወስዳ። ምሸት ድማ ብዝተፈላለዩ ዕምበባታት መሊእዎ እዩ ነይሩ። ካብኡ ተወሳኺ ድማ ባዕሉ ከም ዝሰሓፉ ብምንጋር ሓደ ግጥሚ ከም ዘዳለወላ ይነግራ። እንተኾነ ግን እዚ ግጥሚ ትፈልጦ ስለ ዝነበረት ጎበዝ ንክበሃል ዝፈተኖ ፈተነ ይፈሽሎ። ካብኡ ድማ መዓልታዊ መምሃሮም ይቕፅሉ። ነኒ በዓልቶም ድማ ግጥሚ እንዳተፀሓፉ ስምዒቶም ክገላለጹ ይጅምሩ። እዚ ድማ በቓላቶም ንክቀራረቡ ይገብሮም። ኣብ ዝቕፅል መዓልቲ ድማ ካየል ኣብ ኢዱ ዘሎ ተኽሊ ሓደ ዕምበባ እንተውፅእ ይርኢ። ናብ ከተማ ኸይዱ ንኬንዳ ምስ ረኸባ ድማ ተወሳኺ ግዜ ንክትህቦ ይነግራ። ንሳ ድማ ይከውን ምስ በለቶ ሕጂ ካብ ናይ ውልቆ ምሕሳብ ብዘለለ ስለ ሰባት ክሓስብ ከም ዝጀመረ ብምንጋር ዊል ለዒንቱ ንክምለሰሉን ዞላ ድማ ቤተሰባ ንክትረክብ ከም ዝደሊ ይነግራ። ኣብታ ምሽት ድማ ካየል ሊንድያ ኣብ ሶሻል ሚድያ ንሳን ካየልን ዝተሳእልዎ እንትደሊ ይሪኣ። ሊንድያ ድማ ሕጂ ካየል ኣብ ቤት ትምህርቶም ሕማቕ ዝበለ ዓይነት ሰብ ከም ዝነበረን እንተኾነ ግን ንዑ ኣብ ትሪእየሉ ሰዓት ንዑ ከም እትዝክሮ ትነግሮ። ካየል ድማ ኣብ ናቱ ሕማቕ ባህሪ ውሽጢ ዝኾነ ዝሓበኦ ጽቡቕ ነገር ከም ዘለዎ ከም ዝስምዓ ካብኡ ወሲኻ ድማ ትፈቶ ከም ዝነበረት ትነግሮ። ሕጂ ድማ ተስፉ እንዳወሰኸሉ ስለ ዝነበረ ካየል ሕጂ ናብ ከተማ ብሓባር ክወፁ ይጅምሩ። ናብ ሓደ ፓርቲ እንዳኣተዉ ድማ ኣዲኡ ከመይ ገዲፋቶ ክትኸይድ ከም ዝኸኣለት ክዛረባ ይጅምር። ኣብ ግዜ ንእስነቱ ድማ ዶክመንተሪ ንምርኣይ ናብዚ ኣትዩ ከም ዝነበረ ይዛረባ። ሕጂ ድማ እዚ ዶክመንተሪ ስለ ሓርማዝ እንትኸውን ጓላ ምስ መተታ ድማ ኣብ ናይ ጓላ ዓፅምቲ ዘለሉ ቦታ ድሕሪ ዓመት እውን እንዳተመለሰት ትርኢ ከም ዝነበረት ይርኢ። እዚ ድማ እዛ ሓርማዝ ንጓላ ዘለዋ ፍቕሪ ክንደየናይ ከም ዝኾነ ንክረድኦ ይገብሮ። ካብኡ ድማ ሊንድያ ንዑ ንምፅልናዕ ኢዱ ትሕዞ። ኣብ ዝቕፅል ድማ ብሓባር ኮይኖም ፀሓይ እንትዓርብ ይርእዋ። ካብኡ ድማ ሊንድያ ኣብ ናቱ እግሪ ትድቅስ። ንሱ ድማ ከምዚ ቦታ ነጊሩ ናብ ትድቅሰሉ ቦታ ሒዝዋ ይኸይድ። ካብኡ ድማ ንሳ ምስ ኣዕርኽታ ስለ ማቹ ፒቹ እትለኣኹ ጽሑፍ ይርኢ። እንተኾነ ግን ምስ ኣዕርኽታ ናብኡ ንክትጉብኒ ንምኻድ ከም ዝሓሰበት እዩ ተረድዩ ነይሩ። ኣብ ዝቕፅል ድማ ንዞላን ዊልን ሊንድያ ንኽትኸይድ ክፈቕደላ ዶ ኢሉ ይሓቶም። ኣብ ኢዱ ዘሎ ዕምበባ ድማ እንዳበዝሑ ሕጂ ንዘላለም ንምቕራይ ንእሽተይ ግዜ ከም ዝቐሪቦ ይርእዮ። ካብኡ ድማ ክልቲኦም ንመጨረሻ ግዜ ንክፍትን ይነግርዎ።
ንሱ ድማ ሕጂ ናይ ኣቦኡ መኪና ተጠቂሙ ንሊንድያ ናብ ቤተሰቡ ገጠራማ ገዛ ይወስዳ። ኣብ መንገዶም ድማ ሕጂ ኣቦ ሊንድያ ከም ዝተኣሰረን ሕጂ ናብ ገዛ ክትመለስ ከም እትኽእል መልእኽቲ በጽሓሞ ንሳ ድማ ትድምስሶ። ናብዚ ገዛ ምስ በጽሑ ድማ ሊንድያ ኣዲኣ ከም ዝሞተትን ነቲ ውልፍ ዝኾነ ኣቦኣ ድማ መክትታል ከም ዝሰልችዋ ትዛረብ። ንዑ ድማ እያ ነዚ መገሻ ንምግባር ትናፍቆ ዝነበረት። እንደሆነ ግን እቶም ዝሓለፉ ኣዋርሕ ምስ ካይል ምሕላፍ ጽቡቕ ስምዒት ከም ዝፈጥረላ ትዛረቦ። እንደሆነ ግን እቶም ዝሓለፉ ኣዋርሕ ምስ ካይል ምሕላፋ ጽቡቕ ስምዒት ከም ዝፈጥረላ ትዛረቦ። ካብ ድማ ተታሒዞም ወክ ገብሩ ይጅምሩ። ነቲ ጽሒፍላ ዝነበረ ደብዳቤ ድማ ይህባ እሞ ንዑ ንምሓዝን ትፍትን ግን ትወድቕ። ንሱ ድማ ንዓ ክሕዛን ትብል በዚ መልክዑ ይቀራረቡ እሞ ክሰዓሙ ትብሉ ድማ ናይ ሊንድያ ስልኪ ይጽውዕ እሞ የቋርጽዎ። እዚ ዜና ድማ ኣዝዩ ሕማቕ እዩ ነይሩ። ኣቦኣ ብዙሕ መዕወነ ሓሽሽ ብምውሳዱ ሓሚሙ ሆስፒታል ከም ዝኣትዎ ይንገራ። ካይል ድማ ናብ ባቡር ይወስዳ እሞ ሊንድያ ድማ ጽቡቕ ዓርካ ከም ዝኾነት ትነግሮ። ካብኡ ድማ መንገዳ ሊንድያ ነቲ ዝሃበ ደብዳቤ ከተንብቦ ትጅምር። እዚ ደብዳቤ ድማ ከም ዝፈትዋ ዝዛረብ እዩ ነይሩ። ኣብ ቀጻሊ ድማ ናይ ኣባኣ ኩነታት ምስ ተዓዘበት ንካይል ብድምፂ መልእኽቲ ተቐምጠሉ። እንደኾነ ግን ንሱ ስልካ የልዕልን ነይሩ። ከም ዓርካ ከም እትሪኦ ድማ ብምሕሳቡ እቲ ደብዳቤ እንትሪኦ ክሕረቓ ከም ዝኽእል ድማ ይሓስብ። ዊልን ዞላን ድማ ፈራሕ ምዃን ገዲፉ ንካይል ይነግርዎ። ድሕሪ ኣዋርሕ ድማ ካይል ናብ ቤት ትምህርቲ ይምለስ እሞ ኣብኡ ዝነበሩ ተምሃሮ ድማ ብገጹ ምኽንያታት ኮይሮም ይጥምትዎ። ካብኡ ድማ ንሊንድያ ምስ ረኽባ ይቕሬታ ሓቲቱ ምስኣ ኣብ ዝኾነሉ እዋን ናይ ገጹ ነገር እውን ኣብ መስያት ኮይኑ እውን እንትጥምቶ ዝኾነ ሕማቕ ነገር ከም ዝረኣዩ ይነግራ። ሊንድያ ድማ ከም ዘየጽልእ ምስ ነገረቶ ተስዕማ እሞ ኣብ መጨረሻ ድማ ናይ ኢዱ ዕንበባ ኣብ ኢዱ ትወጽብ። ካብኡ ድማ ስለ ዝግብኣ ናብ መገሻ ንኽትኸይድ ይነግራ እሞ ክትኸይድ እንትብል ድማ ሊንድያ ከም እትፈቶ ትነግሮ። ካብኡ ድማ ካይል ናብ ገዝኡ ክኸይድ ይጅምር። ኣብ ዓይኑ ድማ ብተደጋጋሚ ናይ ኬንድራ ገጽ ይመጹ። ኣብታ ሰዓት ድማ ሃንደበት ይደርቕ እሞ ኣብ መስትያት ንባዕሉ እንትርኢ ናብ ትኽክለኛ መንነቱ ከም ዝተቐየረ ይርኢ። ሕጂ ድማ ኣብ ኢዱ ካብ ዝነበሩ ተኽሊ ሓንቲ ዕንበባ ጥራሕ ትቐሪ። ካብኡ ድማ ሃንደበት ሊንድያ ካብ ዝሓሰበቶ ትምለስ እሞ ሊንድያ ብዘይካ ሃንተር ክትኸይድ ስለ ዘይደለየት ንዑ ንምድላይ እያ ወፂያ። ካብኡ ድማ ንዑ ስለ ዘይፈለጠቶ ንስኡ ኮይና ንሃንተር ትደልዮ። ናብ ሃንተር ኣብ ዝደወለትሉ ሰዓት ድማ ናይ ካይል ስልኪ ትጽውዕ። ካብኡ ድማ እቲ ቅድሚ ሕጂ ዝነበሮም ፍቕሪ ከውጽዎ ከም ዝኽእሉ ተነጋጊሮም ይሰዓዓሙ። ብኻሊእ ገጽ ድማ ዞላ ቤተሰባ ናብዚ ተምጽአሎም ግሪን ካርድ ትረክብ። ዊል እውን ከምኡ ክርኢ ይጅምር። ብኻሊእ ገጽ ድማ ኣብ ቴሌቪዥን ጣብያ ንልምዲ ንምቅያር ናብዚ ሓንቲ ሰበይቲ ትመጽእ። እዛ ሰበይቲ ድማ ልክዕ ከም ካይል እተምህሮ ኬንድራ ምዃና ኣይፈለጥን ነይሩ። ድሕሪ ሒደት መዓልታት ድማ ሊንድያን ካይልን ኣብ መንገሾም እንዳተሰዓሙ እንዳረኣና ፊልምና ኣብዚ ትውዳእ። ጋይስ ተማሂርኩምላ ክትኾኑ ተስፋ ይገብር። እንታይ ደኣ ትገብሩ ኣለኹም? ተተማሂርኩምላ ላይክ ግበሩ። እንተተማሂርኩምላ ጋይስ ሓደ ሓደ ቦታ ኮመንት ጻሓፉልና። ዘይትጠቅም ቪድዮ እንተኢልኩማ ድማ ክልተ እንዳገበርኩም ጻሓፉልና። እስካብ ሕጂ ንዝተኸታተልኩምኒ እንዳመስገንኩ ኣነ ኣብዚ ክፍለየኩም። ሳብስክራይብ ምግባር ኣይትረስዑ ኢኹም።